ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብ መልሲ ኣብ መስመር? መደብና ንጅምር ኣለና። በቲ ልሙድ ቁፅርታት ቴሌፎን 12 24 54 ከምኡውን 12 24 74 ብምድዋል ኣብዚ ንሎሚ ተዳልዩ ዘሎ ሕቶታት ክትሳተፉ ትኽእሉ ኢኹም። ሄሎ። ሄሎ። መርሓባ፣ መን ክብል? ኣቢጋይል፣ ኣቢጋይል ተወልደ። ኣቢጋይል ተወልደ። ሓራይ ኣቢጋይል፣ ካበይ? ካብ በራኽ። ካበይ? በራኽ፣ ንዞባ መንደፈራ እየ። እንታይ ይብልዎ? ደራኽ? በራኽ። በራኽ፣ በራኽ፣ ስዋ ሓቅኺ። ጽቡቕ፣ ሓራይ። ጽቡቕ ምጅማር ኣቢጋይል። ኣሜን። ቁፅሪ ክንደይ? ቁፅሪ 7። ናብ ቀዳማይ ደረጃ ሕቶ ቁፅሪ 7። ሕራይ ክንከይድና ናብቲ ሕቶ። ኣብ ሃገርና ወትሩ ክረማት ብተምሃሮ ኣብያተ ትምህርቲ ካልኣይ ደረጃ ዝሰላሰል ምዕቃብ ማይን ሓመድን ዘጠቓልል መደብ ወፍሪ እንታይ ተባሂሉ ይጽዋዕ? ክረምታዊ ማእቶት? ኣይኮነን። ወፍሪ ክረምታዊ ማእቶት ኣይኮነትን? ኣይኮነትን። እታ ትኽክል ሽማ እየ ድልየ። እጂ ኣብታ ሕቶ ከምታ ትገሊጻ ዘላ ኣብ ሃገርና ወትሩ ክረማት ብተምሃሮ ኣብያተ ትምህርቲ ካልኣይ ደረጃ ዝሰላሰል ምዕቃብ ማይን ሓመድን ዘጠቓልል መደብ ወፍሪ እንታይ ተባሂሉ ይጽዋዕ? ወፍሪ ሓምላይ። ወፍሪ ሓምላይ። ወፍሪ ሓምላይ እውን ኣይኮነትን። ሕጂ እንታይ መፀውዒ ድዩ ወላስ? እዎ መፀውዒ። ክረምታዊ ማእቶት ኣይኮነን ዝበሃል። በቲ ልሙድ ዘረባ ኢና ከምኡ ንብሎ ክረምታዊ ማእቶት። እቲ ወፍሪ ግን ሽም ኣለዎ መፀውዒ። ምልማዕ መሬት? ምልማዕ መሬት እውን ኣይኮነትን። እሞ ቁሩብ እንተሃበና በልስለይ። እቲ ወፍሪ ሽም ኣለዎ እንጂ ወፍሪ ኢልኪ። ኣብ ምንታይ እሞ ዝፅዋዕ? ኣብ ዜና ድዮም ገለ ዝብልዎ? ወቲ ወግዓዊ መፀውዒ ናቱ። ወፍሪ ሲ ሽም ኣለዎ መፀውዒ። እዋ፣ እሞ እንደ ብልምዲ እንድያታ ክረምታዊ ማእቶት ተምሃሮ እሳ ኢና ንፈልጥ ከና ወደ። እዋ፣ ሕጂ እስከ ተምሃሮ? ክረምታዊ ማእቶት ተምሃሮ። ክረምታዊ ማእቶት ኣይኮነትን። ሕጂ እቲ ወፍሪ እንታይ ተባሂሉ ይፅዋዕ ክብለክ ከለኹ እኮ እቲ ወፍሪ ሲ ኣላ ኣብታ መልሲ እኮ ኣላ ማለት እንዲ። ወፍሪ ተምሃሮ ንልምዓት ገለ? ቀኑዕ መልሲ። ወፍሪ ተምሃሮ ንልምዓት። ኣጋጣሚ ረኺብኪያ እንዳኻትኪ። እወ፣ ኣጋጣሚ እያ። ጽቡቕ። ስለዚ እቲ ቀኑዕ መልሲ፣ ከም ዝጠቐስክዮ ወፍሪ ተምሃሮ ንልምዓት እያ። እሺ። ናራይ ኣቢጋይል 110 ይኣኽለኒ እንተኢልኪ ክንሰደልኪ ኢና። እዛ 110 ንቕጽል እየ እንተኢልኪ ከዓኒ። ንቕጽል ኢና፣ ክንቅጽል። ሓራይ። ብዙሓት ኢኹም ዘለኹም ማለት እዩ። እወ፣ ገዛና። ገዛኹም፣ ስድራ ማለት እዩ ብሓባር። እወ፣ ስድራ። ጽቡቕ። እሞ ኣብ ካልኣይ ደረጃ ቁፅሪ ክንደይ? ተማ ቁፅሪ 7። ኣብ ካልኣይ ደረጃ ኸዓ ቁፅሪ 7። ሓራይ። ኣብ ስፖርት ከመይ? ኣለዉ ደሓን ኣሕዋተይ። ጽቡቕ። ንኸይድ ናብቲ ሕቶ። ዋንጫ ዓለም ኣብ 1930 ካብ ዝጅምር ካብቲ ውድድር በኺራ ዘይትፈልጥ ሃገራዊት ጋንታ መን እያ? ጽናሕ በል ክሓቶም። ብራዚል። ቅኑዕ መልሲ። ብራዚል ክሳብ ዋንጫ ዓለም 2022 ን22 ግዜ ኣብ ውድድራት ዋንጫ ዓለም ብምጽዋት ክብረ ወሰን ሒዛ ዘላ ሃገር እያ። ስለዚ ቅኑዕ መልሲ 330 ኣቢጋይል። ንቐጽል? ንቐጽል። ንቐጽል። ሓራይ። ሓራይ። ሕጂ እዚኣ ትሕግዘና ትኸውን። ደሓን እዮም ዝሕግዙ ኣለዉ፣ ከባቢ ክጸገም የለን። ደሓን ንሪኦ። ንሪኦ። ጽቡቕ። ቁፅሪ ክንደይ? ቁፅሪ 7። ሕጂ እውን ቁፅሪ 7። ጽቡቕ። ንከይድና ናብቲ ሕቶ። ሕቡራት መንግስታት ኣሜሪካ ኣብ ካልኣይ ኩናት ዓለም ኣብ ክልተ ከተማታት ጃፓን ማለት ሂሮሺማን ናጋሳኪን ደብዳብ ኣቶማዊ ቦምብ ምክያዳ ይፍለጥ። እቲ ደብዳብ ዝተኻየደሉ ዕለት፣ ወርሕን ዓመተ ምህረትን ጥቀሲ። ነሓሰ 9፣ 1945። ነሓሰ 9 ኣበይ እያ ነይራ? 9 ነሓሰ ናጋሳኪ። ናጋሳኪ። ሂሮሽማ ክንደይ ነይራ? 6 ከዓ ሂሮሽማ። ክንደይ ነይራ ንሳ ኸ? 6። 6ን 9ን ነሓሰ 1945። ኣይተኻኣልክን። ቅኑዕ መልሲ። የቐንየልና ስላወይ። ተዳሊኹምላ ኢኹም እዚኣ ኩልኹም ተኣኪብኩም፣ እ? ኣራይ፣ ጽቡቕ። 660፣ መርሓባ። ኣብ ሞባይልካ ክነሰጋግረልኪ ኢና፣ 660 ሞባይል ካርድ ማለት እዩ። ሰላም፣ ነመስግነካ ኣቢጋይል። ካልእ ቴሌፎን እንተሊና ናብኡ ክንሰግር። ሄሎ፣ መርሓባ። መደብ መልሲ ኣብ መስመር። ሄሎ። ሄሎ። መርሓባ፣ መን ክብል? መን ክብል? ሰማዕካ ኣለኹ። ኣሌክሳንደር ካብ ሰንዓፈ። ሓራይ። ኣሌክሳንደር ካብ ሰንዓፈ። ከመይ ኣሎ ሰንዓፈን ከባቢኣን? እግዚኣብሔር ይመስገን፣ ግርዓ ጽቡቕ። ብዙሕ ዶ ኢልኩም ነይሩ ክራማት ሎም ዓመት ሓቀይ? እዎ፣ እዎ፣ ጽቡቕ ክራማት ዘሎ። ጽቡቕ ኣሎ። ሕጂ ብዚ ሳልስቲ ራብዕ ትረኺብኩም ዶ ማይ? ሕጂስ ደሓን እዩ። ደሓን እዩ ዘሎ። ሓራይ። ሓራይ፣ ኣሌክሳንደር ካብ ሰንዓፈ ኣብ ቀዳማይ ደረጃ ሕቶ ቁፅሪ 7 ተሓቲታ ኣላ። እተን ካልኦት ግን ኣለዋ። ካልኣይ ደዋሊ ኢኻ። ቁፅሪ 3። ቁፅሪ 3። ሓራይ። እታ መልሲ ሓንቲ እያ ክትከውን ትዕድል፣ ሓቂ ወይ ሓሶት በል ስለ ዝኾነት፣ ተጠንቂቕካ ክትምልሳ ፈትን። ንኸይድ ናብቲ ሕቶ። መድሃኒት ሕማም ቲቢ መዓልታት እናሰገርካ ክወሓጥ ኣለዎ፣ ምኽንያቱ ከድክመካ ስለ ዝኽእል። ሓቂ ዶ ሓሶት? ሓሶት። ሓሶት። ጀሚርካ ክሳብ ዝውዳእ መዓልታዊ ክውሰድ ኣለዎ። መዓልታዊ ክውሰድ ኣለዎ ን3 ወርሒ። ን3 ወርሒ። ቅኑዕ መልሲ። ኣራይ፣ ኣሌክሳንደር፣ 110 ኣላትካ። ትቕፅል ትኾንካ ወይስ ይኣኽለካ? ኧረ፣ ንቐፅል። ንቐፅል። ኣራይ፣ ኣብ ካልኣይ ደረጃ ሕቶ ቁፅሪ ክንደይ? ቁፅሪ 3። ሕቶ ቁፅሪ 3። ኣብ ካልኣይ ደረጃ ሕቶ ቁፅሪ 3። ሓራይ። ንኸይድ ናብቲ ሕቶ። ኣቑርደት ዝብል ስም ካብ ምንታይ ተበጊሱ ዝተዋህበ ስም እዩ? ብኻደ ሰንዓፈ ትብል በፂሓትካ? ትፈልጣ ዲኻ ሰንዓፈ ኸ? እ? እወ። እንታይ ማለት እያ? እዋ፣ እታ ቴሌፎን ኣቕርብ ኣቢልካ እያ ትዛረብ። እወ። እንታይ ኢልካ? እወ፣ ሰንዓፈ ዝብል ሓደ ካብ ሰንዓ ዝብል የመናዊ ምስ መፀስ ወን ምስ በሎ ምን ሰንዓ ኢልዎ፣ ካብኡ ዝተበገሰ እዩ። እርግፀኛ እያ ምሽ እዚኣ? ቴሌቪዥን ከፊትካ ኣለኻ ዲኻ ኣሌክሳንደር? እቲ ዘረባኻስ ድሒሩ መፃኒ ኣሎ። ቴሌቪዥን እዋ። ከፊትካ እንተለኻ እታ ቴሌቪዥን ኣትሕታ ወይ ከዓ ካብታ ቴሌቪዥን ርሕቕ በል። ብቴሌፎን ስ ፅቡቅ ኣረ፣ ሓደ የመናዊ ሕጂ ኸ ሰምዓ ኣለኻ? እዋ፣ ኖ፣ ኖ፣ ሰሚዐካ እንዴ፣ ሳራ ሰሚዐካ እኮ እየ። ሕጂ ናብ ኣቑርደት ንመለስ። ኣቑርደት እዋ፣ ዝብል ስም ኣቑርደት ሕጂ ቁሩብ ገለ ምርጫ ሃበና እምበር ማለት ካብ ጫፍ ክሳብ ጫፍ ኮይኑ ርሕቀት ኣሎ። ኣሃ፣ ግድን እኮ ኣይኮነን ናይ ከባቢኻ ጥራሕ ሕቶ ክመፀካ እሞ ናይ ካልእ እውን ክትፈልጦ ኣለካ እኮ እቲ ካልእ ጫፍ ከዓ። እዋ፣ ንሱስ። ኣቑርደት። ምርጫ ግበረልና ብሎ። ገለ ምርጫ ግበረልና ሲለ። ምርጫስ ክገብረላ ቁሩብ ክትከብደኒ እያ እዚኣ፣ ምኽንያቱ ተድልያ እያ ምድላው። ንምርጫ ክገብረልካ እንተኮይኑ ግዜ ክንወስድ ኢና። ኣብቲ ምርጫ ከዓኒ ርድእቲ እያ ክትከውን እታ መልሲ። ምርጫ ክገብረላስ ትክብድ ትብል እያ። ካብ ብሄር ድያ? ከመይ ማለት? እቲኣ ኣቑርደት ትብልሲ ካብ ምንታይ፣ ካብ ብሄር ዝወፀት ግሲ ድያ ዋላ እንታይ እሞ? ኖ፣ ኣይኮነትን። ኣቑርደት። ደሓን ካልእ ግዜ ብኻልእ። ከምኣ ተሓይሽ ኣሌክሳንደር፣ ክነግረካ እታ መልሲ ምሽ? ምኽንያቱ ተሓጋጊዝኩም ክትምልስዋ ኣይከኣልኩምን። እዋ፣ እዋ። ሕጂ ኣብቲ ኣቑርደት ዝብል እኒኻ ክትፍትሽ ነይርካ፣ እታ መልሲ እሞ ክነግረካ። ኣቑርደት። ኣቑርደት፣ እታ መልሲ ደሓን ክነግረካ ሓቀይ። ምኽንያቱ፣ ዝሕግዙ ሰባት ተደይ ሃልዮም፣ ከም ዝበልኩኻ ከዓ፣ ምርጫ ክገብረላ ኣይከኣልኩን። ምኽንያቱ፣ ፍልጥቲ እያ እታ መልሲ፣ እቲ ምርጫ ዘእትያ እያ ሲ። መልሲ። እንታይ ኢላ ሓፍትና? ኣጥቁር ዶ ትኸውን? ኣሃ፣ እንታይ ትኸውን? ኣጥቁር። ኣጥቁር ደኣ ኣብ ምንታይ ቋንቋ ድዩ? ትግርኛ። ዋ፣ ትግርኛ ኣጥቁር ኣላ? ኣጥቁር እዚ ኣብ ጀነራል ገለ ዝገብሮ ምስ ኣምሓርኛ ዶ ኣይኮነን ኣጥቁር ደኣ? ኣጸልም ማለት እዩ። ሓግዘና ዶ ኣጥቁር ትገብር ኢኻ? ሓግዘና ዶ ንእሽተይ፣ እንስከ ንእሽተይ በቃ፣ ንእሽተይ። እታ ክሕግዘኩም ዝኽእል መልሲ ጥራይ ክነግረኩም ምቕሬታ። ምኽንያቱ ግዜ እውን ብዙሕ ትኸደና ስለ ዘላ፣ ደሓን እታ መልሲ እሞ ንርኣያ። ንኻልእ ግዜ ከዓ፣ ኣራሽ፣ ኣራሽ። ትፈልጥዋ ንዓኹም። እታ መልሲ እንታይ እያ መስለካ? እቲ ቀደም ግዜ ቁርዲድ ካብ ናይ ከብቲ ዝበዝሕዎ ቦታ ብምንባሩ። ሕጂ ቁርዲድ ናይ ከብቲ ብብዝሒ ስለ ዝነበሮ ብኸምኡ እዮም ኣቑርደት ኢሎማ። ሕጂ ኣብታ ቁርደት ብኸምኡ እኮ ኢለካ፣ ቁርደት ሲ ምስ ቁርዲድ ምትእስሳር ኣለዋ እንዲ። ሕጂ ተነጊረካ ሲ ምርጫ ተሂበካ እንታይ እያ እሞ ክትከውን? ፍልጥ እያ እታ መልሲ። ስለዚ ኣብቲ ቀደም ግዜ ቁርዲድ ናይ ከብቲ ዝበዝሕዎ ቦታ ብምንባሩ፣ ብኸምኡ እያ ኣቑርደት ተባሂላ። ስለዚ፣ ነመስግነካ ኣሌክሳንደር ካብ ሰንዓፈ። ናብ ካልእ ደዋሊ ወይ ደዋሊት ክንሰግር ኢና። ሄሎ፣ መርሓባ። መደብ መልሲ ኣብ መስመር። መን ክብል? ሰላም። ሰላም፣ መን ክብል? ኣማን እየ ካብ ኣስመራ። ኣባይ፣ ኣማን ካብ ኣስመራ። መሊስካዮ ነዘን ኣቐዲመን ዝጸንሓ ሕቶታት ኣማን? እወ፣ እታ ናይ ኣቑርደት እኳ ንፈልጣ ጸኒሕና። ትፈልጣ ጸኒሕካ? እወ። ኣበይ ኣንቢብካያ? ወይስ ሰሚዕካያ? እወ፣ ገዛ ገለስ የብልዋ ጸኒሖም። ፈሊጦማ ጸኒሖም ገዛ? እወ፣ እወ። ምስ ስድራ ኢኹም ዘለኹም ማለት እዩ? እወ፣ ስድራ ኢና። ሎሚ ኣጋጣሚ ትድውሉ ዘለኹም መብዛሕትኹም፣ ምስ ስድራ ዘለኹም ኢኹም። ኣሃ። ሓራይ እሞ ጽቡቕ ምጅማር ግበረልካ። ኣማን፣ ቁጽሪ ክንደይ ኢኻ ክትመርጽ? ቁጽሪ 4 ትገብረለይ። ቁጽሪ 4፣ ሓራይ፣ ኣላ ኣይተሓተትን። ጽቡቕ፣ ንኸይድ በል ናብቲ ሕቶ። ሜላ ፍወሳ ሕማም ቲቢ እንታይ ይበሃል? ዶት። እንታይ ማለት እያ እታ ዶት? Directly observed treatment። ወይለይ ኣኸይ። ሽዑ እንታይ ኣላታ? ኣብታ መወዳእታ? ሾርት ኮርስ ከ ኣላታ ሓቀይ? ዶትስ። እታ ኤስ ከዓኒ እታ ሾርት ኮርስ ማለት እዩ። እወ፣ ሾርት ኮርስ። ኣብ ከምኡ ዓውዲ ዲኻ ተማሂርካ ወይስ? ኣይ፣ ኣነስ ኣይኮንኩን። ካልኣይ ዓመት ተማሃራይ። ኣበይ ደኣ ጽቡቕ ኣየጽናሕካያን ኣብኡ እንከለኻ፣ ዋላ ሓገዝ እውን ኣይተጸበኻላን ናይ ስድራ? እወ፣ ዓዲ ቀይሕ። ጽቡቕ፣ ጽቡቕ። ሕራይ ኣማን፣ ብጣዕሚ ጽቡቕ። ኣብ ካልኣይ ደረጃ ትቕጽል ዲኻ? እወ፣ እቕጽል። ሕራይ፣ ቁጽሪ ክንደይ ኢኻ ክትመርጽ ኣማን? ቁጽሪ 4 ትህሉ? ናይ ሎምስ ከኣ በታ ዝጀመርኩማ ቁጽሪ ኢኹም ትቕጽሉ ዘለኹም። ኣላ፣ 4 ኣላ። ሕራይ ንኺድ። ንኺድ። ታሪኽ ከመይ ኢኻ፣ ደሓን ዲኻ? እወ፣ እወ፣ ደሓን ኢና። ንፍትን ኢና ጽቡቕ። ታሪኽ ደኣ። ንኺድ፣ ኣቲና ኣለና ኣብቲ ሕቶ። ኢጣልያ ንኤርትራ ድሕሪ ምቁጽጻራ ኣብ 1895 ኣብ ኤርትራ ንዝጸንሕዋ ውሑዳት ጸዓዱ ዜጋታት ከም ዘባረረቶም ይፍለጥ። ደቂ ኣየነይቲ ኤውሮጳዊት ሃገር እዮም? እዋ። ኤውሮጳዊት ሃገር። እንጂ ቅድሚ ጣልያን። እንግሊዝ ዶ ኸውን? ካልኣይቲ ዕድል ክበካ። ካልኣይቲ ዕድል ሓራይ ንእሽተይ ዶ ሓሲብና ክንነብራ? እወ፣ ጽቡቕ ግዜ ተደይ ወሲድካ ጽቡቕ እዩ። ሓራይ ከመይ ክኸውን እቲ ቦታታት ገለ ቁሩብ ሓበሬታ ክትበና ትኽእል? ምስቲ ናይ ካልኣይ ኲናት ዓለም ገለ ውግኣት ምስቲ ምትእስሳር ህልዎ ዶ ኸውን? ኖ፣ ኖ፣ ካልኣይ ኲናት ዓለም ደኣ ከመይ ገይሩ? ጣልያን 1895 እኮ እየ ዝብለካ ዘለኹ። ኢጣልያ ንኤርትራ ድሕሪ ምቁጽጻራ ኣብ 1895 እያ ትሕቶ። ኣብ ኤርትራ ዝጸንሑዋ ውሑዳት ጸዓዱ ዜጋታት ከም ዘባረረቶም ይፍለጥ። ደቂ ነይቲ ኤውሮጳዊት ሃገር እዮም። ሕጂ እንታይ እዩ ትሓስቦ ዘለካ ንስኻ? ጥልያን ንኤርትራ ቅድሚ ምቁጽጻራ ሲ ዝኣተዉ ነይሮም ኣብዚ። ሕጂ ምርጫ ክትበና ትኽእል ዋላ እታ ናይ መወዳእታ ክንነግረካ? እታ ናይ መወዳእታ ንገረኒ እምበር፣ እዚኣ ደኣ ኣቲኻያ እንዲኻ? ወይ ገለ ዕድል፣ ሰለስተ ገለ ምርጫ ትበና ሱለይ? ሓንቲ ኣቲኻያ ኣለኻ። ወሲድካያ ሓንቲ እንግሊዝ ኢልካ ኣይኮነትን ኢለካ። ካልኣይቲ ዕድል እኮ እየ ድበካ ዘለኹ ሕጂ። ሓገዝ እኮ እያ እዚኣ። እሞ ፈረንሳ ዶ ትኸውን? ቅኑዕ መልሲ። ፈረንሳውያን ኮይኖም፣ ሚስዮናውያን እዮም። ሕጂ ብብዝሒ ድማ ኣብ እምኩሉ ኣብ ባጽዕን ከባቢኣን እውን ነይሮም እዮም ኣብኡ ሚስዮናውያን። እንተ ደኣ ኣንቢብካያ ኮንካ እውን ኣብ መጽሓፍ ማህደር ኑረ ነቢ፣ ተስፋዬ ገብረኣብ ዝጸሓፋ ኣብኡ እውን ይጠቕሶም እዩ ነቶም ሚስዮናውያን ፈረንሳውያን ዝነበሩ ማለት እዩ። ሓራይ እሞ ጽቡቕ። ንኺድ ናብ ሳልሳይ ደረጃ እምበር እንታይ ደኣ ሓዲኡ። ሓዲኡ ተፍልጥ ዶ? ሓዲኣ ትፍለጥ። ጽቡቕ። ኣብ ሳልሳይ ደረጃ ክንከይድ ኢና። ቁጽሪ 5 ትገብረለይ? ቁጽሪ 5። ሓራይ። ሕቶ ቁጽሪ 5። ናብቲ ኢና ናብቲ ሕቶ። ሓራይ። ኣብ ዓለምና ካብ ዘለዉ ባጤራታት እቲ ብብዝሒ ዝትምየን ኣየናይ እዩ? ሕጂ ጥንቀቕ በል፣ ኣብዚኣ እውን ተዓድል ከይትብለካ። ናብ ሳልሳይ እንዲኻ ትኸይድ ዘለኻ። ኣብ ዓለምና ካብ ዘለዉ ባጤራታት እቲ ብብዝሒ ዝትምየን ኣየናይ እዩ? ፎርጅድ ማለት ድዩ? ምትምያን እንታይ ማለት እዩ ትፈልጦ እንዲኻ? ፎርጅድ ማለት ድዩ ዝኸውን ዘሎ? ምትምያን ኣይተረዳእትካን ኣላ ማለት እዩ። እወ፣ ኖ፣ ኖ፣ ብዙሕ ዋጋ ዘለዎ ድዩ ወላስ ብዙሕ ዝቕዳሕ ማለት ሲ ፎርጅድ ዝኾነ ሰሊ ባጤራ? እወ፣ እታ ምትምያን ሕጂ ትፈልጣ ኣለካ። ምትምያን እንታይ ማለት እዩ? እሳ ተፈሊጥካ ናብታ መልሲ ክንኣቱ ንኽእል ኢና። እሞ ዲናር ዶ ትኸውን ናይ ኩዌት? እታ ምትምያን ኣይተረዳእትካን ኣላ ምሽ? ኣይተረደእትንን እወ። ሰብ የለን እዩ ዝሕግዘካ ምሳኻ እሞ በይንኻ ዲኻ ዘለኻ? ኖ፣ ኖ፣ ኣለዉ ምህላው ደኣ። እሞ ኣየ ምትምያን እንታይ ይባበሎም? ምትምያን ብዙሕ ዝሽረፍ ማለት ድዩ? ኣይኮነን፣ ኣይኮነን። ዲናር ከይኮነትን? ዲናር እውን ኣይኮነትን። እታ ምትምያን ስለ ዘይተረዳእትካ ኣብ ቋንቋ እንዲ ሕጂ ትጸገምካ። እወ፣ ብትግርኛ እንዲ ቢለና። ብእንግሊሽ ከ እንታይ ኢልና ንዛረባ ምትምያን? ከምዛ ዝበልካያ ፎርጅድ ማለት እኮ እዩ። ፎርጅድ ማለት እዩ። ኣሃ። ዋይ፣ እንታይ ይኸውን ደኣ ወደይ? እንታይ ፈሊጠ ኢልካ እንዲኻ እሞ? ሓራይ ጽናሕ በል። የነብለላ እንዲና ደለና። ትፍትሽላ ኣለኹም? እወ። እወ፣ እታ ሓንቲ ጠቒስካያ እንዲኻ ኣይኮነትን ኢለካ። ዲናር ኢልካ ኣይኮነትን። እንጂ፣ ሓንቲ ናይ መወዳእታ ዕድል ክበካ ዶ? ኣማን? ሓራይ እሞ እስከ እንታይ ይኸውን? እንታይ ሓንቲ ዕድል ድያ ደላሃና እሞ ሓንቲ ፋይናል? ክልተ ዶ ትገብረልና? ንግበራ። ክልተ ዕድል። ጸገም የለን፣ ሓራይ። ክልተ ዕድል። ሓራይ። ዶላር? ቅኑዕ መልሲ። ኣብ ካልኣይ ዕድል ከይበጻሕካ መሊስካ። Thank you, thank you, thank you. ኣማን ካብ ኣስመራ ንፉዕ ብጣዕሚ፣ ጽቡቕ፣ ሓፈሻዊ ፍልጠት ኣለካ። ምትምያ እንዳ ጠፊኣትካ እምበር ካልእ እዚ ጽቡቕ ጸኒሕካ። ሕጂ ኦሮማይ ሒዝካ ኢኻ ምትምያ ናብ መልሲ መስመር 660 ስለ ዘምጸትልካ ሓቂ። ዶላር ኣሜሪካ እዩ ኣብ ዓለምና እቲ ብብዝሒ ዝትምየን። ሕራይ፣ ሕራይ፣ ሕራይ። ነመስግነካ ኣማን ካብ ኣስመራ። 6.60 ናይ ሎሚ ተወዳደርቲ ተኻልኩምን። ኣቢጋይል 6.60፣ ኣማን ከዓ ከምኡ 6.60። ሕራይ ናብ ካልእ ቴሌፎን ክንሰግር ኢና። ሄሎ መርሓባ፣ መደብ መልሲ ኣብ መስመር መን ክብል? መርሓባ። መርሓባ። ሙሉጌታ ካብ ቁርደት፣ ሙሉጌታ ሃይለ። መርሓባ ሙሉጌታ፣ ቁርደት ክትጥቀስ ጸኒሓ ነይራ። እወ፣ እወ፣ ክንሰምዓ ጸኒሕና በቃ። ከምኣ እንድያ ሓቀይ? ልክዕ፣ ብልክዕ፣ ብዝሒ ቁርዲድ ስለ ዝነበረ እዮም ቁርደት ኢሎም። ናይ ከብቲ። ናይ ከብቲ፣ እወ፣ ናይ ከብቲ ቁርዲድ። ጽቡቕ። ብትግረ እንታይ ድዩ ዝበሃል? እዋይ፣ ብትግረ ርግጸኛ ኣይኮንኩን። ኣይ፣ እቲ ቋንቋ ትግረ ብዙሕ ኣይፈልጥን እየ። ኣብ ቁርደት እንከለኻ? እወ፣ ኣብ ቁርደት፣ እወ፣ ስራሕ እንዲና ዘለና ግን ርግጸኛ ኣይኮንኩን። እወ፣ እንታይ ድዩ ኣብቲ ኩሉ ግዜ እቲ ብስራሕ ትኸዶ ዓዲ ኣብ ገለገለ እዋንሲ ንረብሓኻ እውን ክትቅይሮ ትኽእል ኣለካ። እታ ዝቐለለት ክትገብራ ትኽእልሲ ቋንቋ እያ። ስለዚ ቋንቋ። ኣብኡ ምስቲ ከባቢኻ ዘለዉ ተዛረብቲ ቋንቋ ክትግዕ ኢልካስ ቋንቋ ምልምማድ ጽቡቕ እዩ። ምኽንያቱ ናብ ካልእ ቦታ ትመጽእ ኮንካ፣ ክትመጽእ ከለኻስ ሓደ ነገር ወሲኽካ መጺኻ ኣለኻ ማለት እዩ። ስለዚ ምፍላጥ ጽቡቕ እዩ። ሓራይ፣ ንኺድ፣ ሙሉጌታ ካብ ኣቑርደት፣ ቁጽሪ 6። ቁጽሪ 6። እታ መልሲ ግን ኣይመለስኩልካን። ቅርድ እዩ ዝበሃል ብትግረ ኣቑርደት፣ ቁርዲድ። ቅርድ። ሕተቶም ኣብ ጥቓኻ ዘለዉ። ሰብ ኣለካ እዩ ሓደ ዝሕግዙኻ ዋላ በይንኻ ኢኻ ዘለኻ? ኣለዉ ምህላው ደኣ ግን እቲ ቋንቋ ዝፈልጡ እውን ኣይመስለንን። ጽቡቕ። ብስራሕ ምንታይ ማለት እዩ ሕጂ ብስራሕ? ስራሕ መንግስቲ፣ ሰራሕተኛ መንግስቲ። ምስ ሰራሕተኛ መንግስቲ። ሕራይ ሙሉጌታ፣ ኣብ ቀዳማይ ደረጃ እሞ ቁጽሪ ክንደይ? 6 ዲኻ ኢልካ? ቁጽሪ 6። ቁጽሪ 6። ሕራይ፣ ንኣቱ ኣለና። ምርጫ ስለ ዝኾነት ትዕድል ሓንቲ እያ። ቁሩብ ድምፂ እስከ ሃበኒ፣ ብዙሕ ትሕት ኢለ። ሕራይ፣ እታ ዕድልሲ ሓንቲ እያ፣ ምርጫ ስለ ዝኾነት ጠንቂቕካ መልሳ እብለካ ኣለኹ። ኦኬ፣ ሕራይ፣ ሕራይ፣ ሕራይ። ንኸይድ ናብታ ሕቶ። ሕራይ። ሕቶ ቁጽሪ 6። ምድሪ ኣብ ነብሳ ክትዘውር እንከላ ሕምባበ ይበሃል። እወ። ኦኬ። ቴሌቪዥን ከፊትካ ኣለኻ ዲኻ? እወ፣ ከፊተ ኣለኹ፣ ግን ርሒቐ ኣለኹ ካብኡ። ካብኡ ርሒቕካ ኣለኻ፣ መቓልሕ መታን ከይገብር። እወ። ጽቡቕ። ምድሪ ኣብ ነብሳ ክትዘውር እንከላ ሕምባበ ይበሃል። እወ። ኦኬ። ኣረ። ንጸሓይ ክትዘራ እንከላ እንታይ ይበሃል? ንጸሓይ ክትዘራ ከላ እንታይ ይበሃል እያ እታ መወዳእታ ሕቶ? እወ፣ እወ። እንታይ፣ እስኪ ቁሩብ ክንሓትት ኣለኹ ብጠቓናሲ። ኣራይ። ምርጫ ኣለዋ ኢልካኒ ነርካ። ኖ፣ ተቐይራ ኣላ እታ ሕቶ። ምርጫ ኢለካ ነይረ፣ ኣጋጣሚ ግን እታ ቁጽሪ 6 ካልእ ሕቶ እያ፣ ጸኒሓታ። እዋ፣ ምርጫ የብላን ማለት እዩ? ምርጫ የብላን እዚኣ። እሞ ቁሩብ በል፣ ዕድል እስከ ክንሓትት ኣብዚ ጠቓና ኣለዉ። ኣራይ፣ ጽቡቕ ሕተት፣ ጸገም የለን። ንጸሓይ ክትዘራ እንከላ። ትሓትት ኣለኻ ዲኻ? ዙረት፣ እወ፣ ሓትት ኣለኹ፣ ኣለዉ ብጥቓይ። ጽቡቕ። ዑደት ዶ ኸውን? ቅኑዕ መልሲ። ዶ ኸውን ኢሉ እንዳበልካ ግን ቅንዕቲ መልሲ እያ። እወ፣ ምናልባት፣ ምድሪ ኣብ ነብሳ ክትዘውር እንከላ ሕምባበ ክበሃል ከሎ፣ ጸሓይ ክትዘራ እንከላ ኸኣ ዑደት። ዑደት። ናይ ጸሓይ ዑደት ኢና ንብል፣ ሓቀይ? ጽቡቕ፣ ሙሉጌታ። ሄረ፣ ሄረ። 110 ኣለዋኻ፣ ይኣኽለኒ እንተልካ ንሰደልካ። ክንቅጽል ኢና። ጽቡቕ። ክንደይ ሰባት ኣለዉ ምሳኻ ዝሕግዙ? ክልተ ኣለዉ ምሳይ። ክልተ፣ ንስኻ ሳልሳዮም። ያው፣ ኣነ ሳልሳዮም ማለት። ጽቡቕ። ናራይ እሞ ንኺድ ኣብ ካልኣይ ደረጃ፣ ቁጽሪ ክንደይ? ካልኣይ ደረጃ፣ ቁጽሪ 2። ኣብ ካልኣይ ደረጃ ቁጽሪ 2። ኣዎ። ኣራይ፣ ክንከይድ ኢና ናብቲ ሕቶ። ሕቶ ቁጽሪ 2። ኣብ እዋን ምዝላቕ 1978 ካብተን ንስርዓት ደርግ ዝሕግዛ ዝነበራ ሃገራት ዓረብ ጥቀስ። እዋይ። ሃገራት ኣዕራብ። ኢራን ዶ ትኸውን? ካልኣይቲ ዕድል ክበካ። ካልኣይቲ ዕድል። ዶ ትኸውን እናበልካ ኸዓ ትምልስ ሙሉጌታ። ሶሪ፣ ሶሪ፣ ሲላ ሓወይ። እንዳተጠራጠርካ። ደሓን ኣጆኻ፣ ጸገም የብሉን። ዶ ትኸውን ሲ ምፍታን እንድዩ። ደሓን ሕጂ እንታይ ግበር? ካልኣይቲ ዕድል እህበካ ኣለኹ እንዴ? እዎ። ኣብ ታሪኽ ናይ ብረታዊ ቃልሲ፣ ምስ ስርዓት ደርግ ደው ኢለን ዝነበራ ወይ ዝሕግዛ ዝነበራ ሃገራት፣ ነይረን እየን። ብዙሕ ግዜ ዝረብ እዩ ኣብ ታሪኽ። ስለዚ መን እያ ኣብ እዋን ምዝላቕ ሽሕን ግን ብፍሉይ ካይዚ ኣብ ምዝላቕ እዩ እምበር ካልኦት እውን ነይረን እንድየን። ኣብ ሻድሻይ ወራር፣ ኣብ ገለ ቦታስ እውን ካልኦት ነይረን ክኾና ክእላ እየን። ስለዚ እዚኣ ትሕቶ ግን እንታይ እያ? ኣብ እዋን ምዝላቕ 1978 ካብተን ንስርዓት ደርግ ዝሕግዛ ዝነበራ ሃገራት ዓረብ ኢኻ ክትጠቅስ። እሞ ኢማራት ዓረብ? ኣይኮነትን። ሓንቲ ዕድል እስከ ወስኸና ሲል፣ ዲና መጀመርያ። በፂሕካየን እኒኻ እሞ ኩለን ዕራብ ዳ። ሓንቲ ናይ መወዳእታ፣ ሓንቲ ናይ መወዳእታ። ኢራን ከየትካ? ነዚ ኢማራት ዓረብ ኢልካ? ሓራይ በል ደሓን ክበካ ዕድል ናይ መወዳእታ። ባዕልኻ ወሲንካ እያ ኣላ። ቀጠር ከ? ቀጠር? ኣይኮነትን። በዚ ናይ ሎሚ ኢኻ ትሓስብ ዘለኻ ማለት እዩ። እታ ቅንዕቲ መልሲ፣ ሳልሳይ ዕድል ሃበኒ ስለ ዝበልካኒ ክህበካ እየ። የመን ኮይና፣ ግን ኣብ የመን ሰሜንን ደቡብን እየን ዝበሃላ ነይረን። ደቡብ የመን እያ ነይራ ኣብ ሽዑ ኣብቲ እዋን እቲ ንደርግ ትሕግዝ ዝነበረት ኣብቲ እዋን እቲ ደቡብ የመንን ሰሜን የመንን በበይነን ሃገራት እየን ነይረን። ስለዚ የመን ኮይና ደቡብ የመን እያ ስርዓት ደርግ ኣብ እዋን ምዝላቕ 1978 ዝሓገዘቶ። ኣጋጣሚ ኣይሓሰብካያን እምበር፣ ኣይሓሰብናያን። ኣይሓሰብካያን። ራእቲአን ሕጂ ቁሩብ ዕብልል ኢለን ዘለዋ፣ ልሳተን ኢለን ዘለዋ እሞ ምናልባት ካልኦን ሓንቲ ከይትኾን ኢለን። 78 ሽዑ ሰንሲ ደሓን እየን ብዙሕ ኣይነበራን ሽዑ። ኣብዚ ሕጂ ዘለዎ ደረጃ ኣይኮናን ነይረን። 78፣ ዓል የመን ጽቡቕ ኣይበሃል ነይርወን እዩ። ዝኾነ የቐንየልና፣ ሙሉጌታ፣ ኣብ ቁርደት ካልእ ግዜ ክትዕወት ተስፋ ገብር። ሰላም። ናብ ካልእ ደዋሊ ወይ ደዋሊት ክንሰግር ኢና። ሄሎ፣ መርሓባ። መደብ መልሲ መስመር ደው ኢልኩም ኣለኹም። መን ክብል? ሄሎ፣ ቢንያም። ቢንያም? ኦ። ሓራይ፣ ቢንያም ካበይ ኢኻ? ካብ ኣስመራ። ኣብ ኣስመራ። ትምልሶ ዶ ነርካ እዚ ሕቶታት? ገለገለስ ንምልስ ምስ ነረ መስለኒ። መርብር ተዓካ ነይሩ እዩ? እዛ ናይ የመን ዝጸንሐት ቁሩብ። ደቡብ የመን፣ እዋ። እዋ። ጽቡቕ። እሞ ንኸይድ ቢንያም፣ ቁጽሪ ክንደይ ኢኻ ክትመርጽ? 9። ቀዳማይ ደረጃ ሕቶ ቁጽሪ 9። ጽቡቕ። ኣረይ። ኣቲና ኣለና ኣብቲ ሕቶ። መራፍእ ኣብ ዝተፈላለየ ክፋላት ኣካላት ወዲ ሰብ ብምሽካል ዝግበር ባህላዊ ኣገባብ ፍወሳ እንታይ ተባሂሉ ይጽዋዕ? ሀ። ኣኩፓንክቸር። ኣብ ምርጫ ከማን ኣይብዛሕካን ንስኻሲ። ቅኑዕ መልሲ ፊዚዮቴራፒ፣ ግን እታ ቅንዕቲ መልሲ ኣኩፓንክቸር እያ። ቅኑዕ መልሲ። ሕራይ። ሙሉጌታ፣ ሶሪ፣ ቢንያም ካብ ኣስመራ። ናይ ከምኡ ዓውዲ ኣለካ ድዩ ትምህርቲ ወይስ ተምሃራይ ኢኻ ዘለኻ ወይስ እንታይ? ናይ ሕክምና ክኢላ ክትከውን ኣለካ እምበር ቀልጢፍካ እንዲኻ ኣቲኻ። ኣክቹዋሊ ናይ ሕክምና እኳ ኣይኮነን። ሰራሕተኛ እየ ዘለኹ። እንታይ ኢኻ ዘለኻ? ማለት እሱ ትምህርቲ ገለስ ተወዲኡ እኳ ኣይበሃልን እንዲ ግን ተምሃራይ ኣይኮንኩ ዘለኹ ማለት እዩ፣ ሰራሕተኛ መንግስቲ እየ ዘለኹ። ሰራሕተኛ መንግስቲ። እቲ ብሕክምና ዝሰርሕ እውን ሰራሕተኛ መንግስቲ እንዲ። እዎ፣ በቲ ዓውዲ ይኮነን ማለት እየ። ከምኡ ኢለካ ጸኒሐ። ጽቡቕ፣ ጽቡቕ። እንታይ ዓውድኻ? ዓውዲ ስነ ዕድጊ። ኦ፣ ስነ ዕድጊ። ኦ፣ ጽቡቕ። እሞ ንኸይድ ቢንያም፣ ናብ ካልኣይ ደረጃ ትቕጽል ኢኻ ትመስል። ጽቡቕ። ቁጽሪ ክንደይ? ቅኑዕ መልሲ እንዲኻ ረኺብካ ዘለኻ ድሓን፣ ኣብ ካልኣይ ደረጃ ክንከይድ ኢና። ትሽዓተ። ኣብ ካልኣይ ደረጃ? ትሽዓተ፣ ኣዎ፣ ካልኣይ ደረጃ። እዋ፣ ድሓን። 110 ሓሲብናልካ ኣለና። 110 ወሲድካ ናብ፣ ጽቡቕ ክቕጽል ኢልካ ኣለኻ። ቁጽሪ ክንደይ ክንገብራ? ትሽዓተ። ሕጂ እውን ትሽዓተ። ጽቡቕ። እሺ፣ ኣረ። ሕቶ ቁጽሪ ትሽዓተ። ንከይድ ናብታ ሕቶ እሞ። ጽቡቕ። ሪፍሬሽ ኮይና ኣላ። ገለ ሕቶታት ኣይኣትዋለይና ኣለዋ ብለኒ ኣሎ ዮናታን እሞ። ኣብ መስመር ሃሉ ምሳና። ኣሎ። ኣብ ስቱድዮ ክንምለስ እሞ፣ ሽዑ ተመሊስና ክነእትወካ ኢና። ንስኻ መስመር ጽናሕ ኢኻ ቢንያም ካብ ኣስመራ። ቀዳመይቲ ሕቶ መሊስካያ ኣለኻ። ኣብ ካልኣይ ደረጃ ኢኻ ዘለኻ። ስለዚ፣ መሰጋገሪ ጌርና ክንምለሰካ ኢና፣ ቢንያም። ከምኡ እውን ተኸታተልትና ናብ ስቱድዮ። ኣራይ፣ ክንቅጽል ማለት እዩ። ኣራይ፣ ጽቡቕ፣ ናብ ስቱድዮ መሰጋገሪ ክንገብር ኢልና ነርና፣ ግን፣ ስቱድዮ እውን ኣይተዳለኹምን መስለኒ፣ መሰጋገሪ ኣተኹምን። ሓራይ፣ ክንቅጽል። ሕቶ ቁጽሪ፣ በታ መሪጽካያ ዘለኻ ክንከይድ ኢና። ንኸይድ ናብቲ ሕቶ። ኦኬ። ጽቡቕ። ካብዘን ዝስዕባ ሃገራት ኣብ 1991 ናጽነታ ዝተጎናጸፈት ኣየነይቲ እያ? ሀ፣ ኤርትራ፣ ለ፣ ኡዝበኪስታን፣ ሐ፣ ካዛኪስታን፣ መ፣ ኩለን። ኦኬ፣ እስከ ሓንሳብ ዶ ተሓስበላ? ኣረ። ጽቡቕ። ትሓስበላ ዘለኻ? እዋ። ኩለን ሃገራት ረኺበን ሽዑ። እታ መልሲ ዶ ንርኣያ? ሓራይ። ኣብ ርኢኻያ ጸኒሕካ ኣለኻ ኣብ ገለ ማለት እዩ፣ ኣብ ኢንሳይክሎፔድያ ወይ ገለ ሓቀይ? ማለት ሲ፣ ናይ ኡዝበኪስታን፣ ከቢለ እንዴት ካዛኪስታን ግን ሹር ክገብራ ኢለስ ቸጊረ። ቸጊርካ። ብኸምኡ ኢኻ ግዜ ወሲድካ። መወከሲኻ ኣብ ጎንኻ ቀሪብካ ኢኻ ትወዳደር ዘለኻ ማለት እዩ። ኣራይ ቢንያም፣ ኩለን እየን ቅኑዕ መልሲ፣ 330 ኣለካ። ከመይ ኢኻ ትቕጽል ዲኻ ወይስ? ንቐጽል። ንቐጽል። ኣራይ፣ ቁጽሪ ክንደይ? ኣብኣ ትሽዓተ ከማን። ቁጽሪ ትሽዓተ። ኣራይ፣ እታ ሕቶ ክንኣቱ ኢና፣ እታ ቁጽሪ ትሽዓተ፣ ቁጽሪ ክንደይ ተዳልያ ከም ዘላ ክንሪኣ ኢና ማለት እዩ። ኣራይ፣ ንኺድ። ኣራይ። ቁጽሪ ትሽዓተ፣ ኢንፋክት፣ ኣብታ ቁጽሪ ሸሞንተ እያ ሰጊራ ዘላ፣ ማለት ትሽዓተ። ጽቡቕ። ድሓን ናብታ ሕቶ ንኺድ። ኣብ መንጎ እስራኤልን ጎረባብታ ሃገራት ኣዕራብ ዝተኻየደ ብኲናት ሽዱሽተ መዓልቲ ዝፍለጥ ኲናት መዓስ ተኻይዱ? ሕቶ ቁጽሪ ትሽዓተ እያ ጸኒሓ። I think ሸሞንተ መጺኣ ኣላ መስለኒ። እዋ፣ እታ ትሽዓተ፣ ሪፍሬሽ ምስ ገበርናያ ሰጊራ ኣላ። ናብ ሸሞንተ ደይባ ማለት እዩ፣ እታ ትሽዓተ። እዋ። ኣብ መንጎ እስራኤልን ጎረባብቲ ሃገራት ኣዕራብን ዝተኻየደ ብኲናት ሽዱሽተ መዓልቲ ዝፍለጥ ኲናት መዓስ ተኻይዱ? ዓመተ ምህረት ማለት ድዩ? እዋ፣ መዓስ ተኻይዱ ሲ፣ እቲ ኣብ ዓመተ ምህረት ተነጊርካና ደሓን እዩ። ከም ዝረኣኹኻ ኸዓ መወከሲ ኣለካ መስለኒ፣ ክትረኽባ እንዲኻ። እሞ ግዜ ትህበና ዲኻ? ክህበካ ክእል እየ፣ ክንደይ ኢኻ ትደሊ? ወይ ምርጫታት ክግበር ይኽእል። ምርጫ እኳ ክንደየናይ ቀላል እያ እታ ሕቶ እዚ። ኣብ መንጎ እዚ ሲ ኣብ መንጎ እስራኤልን ጎረባብቲ ሃገራት ኣዕራብን ዝተኻየደ ኲናት ብሽዱሽተ መዓልቲ ዝፍለጥ፣ መዓስ ተኻይዱ ሲ ቀላል እያ። ማለት ሲ ኣብቲ 1947 ሕጂ ንኣብነት ናጽነታ ክትረክብ ከላ ንፍልስጤም እንዳበለታ ማለት ወይ ኖ፣ ኖ። እሱ ሓሊፉስ ዳሕራይ ኣብ መንጎ ጎረባብቲ ሃገራት ኣዕራብ፣ እታ ንእስራኤል ጎረባብታ ማለት እዩ፣ ኲናት ተኻይዱ እዋ። ነይሩ። እቲ ኲናት ከኣኒ ብኲናት ሽዱሽተ መዓልቲ እዩ ዝፍለጥ። ኦኬ፣ 1967። ቅኑዕ መልሲ። ካብ 5 ክሳብ 10 ሰነ 1967። 67። ሓራይ፣ ቢንያም፣ 660 ረኺብካ ኣለኻ። ጽቡቕ። ተዓዊትካ፣ ቅኑዕ መልሲ። 660 ክንሰደልካ ኢና። ሓራይ፣ ሓራይ። እሞ፣ ክኣኽለና እዩ ንሎሚ ዘዳለናዮ ሕቶታት እውን እዚ ስለ ዝነበረ፣ ዝኸበርኩም ተኸታተልቲ መደብና፣ ኣብዚ ናይ ሎሚ መደብና ኣቢጋይል፣ ካብ በራኽ 660 ካብ ንኡስ ዞባ መንደፈራ ማለት እዩ። ኣሌክሳንደር ካብ ሰንዓፈ፣ ኣማን ካብ ኣስመራ 660፣ ሙሉጌታ ካብ ኣቑርደት፣ ከምኡውን ቢንያም ካብ ኣስመራ 660 ተዓዊቶም ኣለዉ። ብጣዕሚ ብዙሓት፣ ካብቶም ዝደወሉስ እቶም ዝበዝሑ ተዓዊቶም ኣለዉ ማለት እዩ። ስለ ምክትታልኩም ኣዚና እናመስገና፣ ዝመጽእ ዘሎ ሰሙን ብካልእ ሕቶታት ካልእ መደብ ሒዝና ኢና ክንመጻኩም። ክሳብ ሽዑ ሰሰናዩ ንኹልና እንዳበልና ንሰናበተኩም። ሰላም። ሄሎ፣ መርሓባ፣ ሰላም።